نسوني شوعة تكمتي زيت دالو على توزينات تزلكم متسلخوه بقدام الناس أرأس زينا كاب بريزيدنت جيزياوي من محدار أوريدي اللو خبل دكتور دبرتسين زمرح وحات مجلس أوتيو جوتي زمدنا عم سيرترانا من وركت ملس كمتر اللي قليتا بريزيدنت إثيوبيا سهل ورك زودي كاب سلطانا وريده بتايه أتسك سلاسة تتكيا أب إسرائيل عطوق بز فتسمو تقصي بوليس تغطيلو كالوت دمه قوسيلوم زي خبركم تخاتلتي أزن كالن زدسس مدبات هزلكم متسلخو كسام موداتا مسايك تسانون دحاتتكو أبزا چانال دمه ناي وطرو تخاتلتي نختكونو سابسكرايب لايك ببقوار ناي دول ملكت كتبوقو بخبري يعجمكم كاب بريزيدنت جيزياوي من محرار أوريدي اللو خبل دكتور دبرتسين قبر ميكيل قليسو بدكتور دبرتسين قبر ميكيل زمرح وجل حوحات لومي 27 مسكرم 2017 أبزوصو مغلصي أبز حجي وان جيزياوي من محرار كوينو زاقلقل زلواتو ጌታቸው ረዳ حويسو حموشت أبالات كابيني منسترتات كاب جيزياوي من محرار سلطانو خام زلقو أفليتم باسم ጌታቸው ረዳ ምስ ፌደራል መንግስቲ በመዝራ ፕሬዝዳንት ጊዜያዊ ምሕዳር ነዝኹን አመራር ሐቅ ሕብር ይኽብል ህሎም ያብዙጹ መግለጺ ደብረጽዮን ገሊጾም ፕሬዝዳንት ጌታቸው ረዳ ሐዊሱ አፍቲ ጊዜያዊ ምሕዳር አባላት ካቢኔ ሚኒስትራትን ሐለፍቲ ዝተፈላልዩ አባይተ ጽሕፈትን ኮይኖም ዘገልግሉ ዘሎ ሐለፍቲ ካብሎሚ 27 መስከረም 2017 ጀሚሩ ዝኹን አመራር ሐቅ ህቦ ወይ ዝኹን ውሳነ ክቡ አይክእሉንም ክብል አብሪሁም መንግስታዊ ይሁን ዘይ መንግስታዊ ተካላት አብ ኩሉ ብርኪ ዝርከቡ አካላት ምሕዳር አካላት ጸጥታ ትግራይ ፌደራል መንግስትን ክልላትን ማህበረሰብ ዓለምን ካልኦት ዝምልከቶም አካላትን ክፈልጦ ንላቦ ክብል ገሊጹም በዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ነቶም ካብ ስልጣኖም አውሪድናዮም ዝበሎም አባላት ጊዜያዊ ካቢኔ ምሕዳር ንምትካ ሓደሽ ሹመኛታት አፍሊጡሎም በተወሳኺ ንሽዱሽ ዞባታት ተኽልል ዝሾሙም መራሕቲ በዝርዝር አቅሪቡሎም እቲ ጊዜያዊ ምሕዳር ከምስረት ከሎ 50 ሓልን ሚታዊት አባላት ካቢኔ ሚኒስትርታት ህወሓት አብ መግለጺ አማሓዳር ዶክተር ደብረጽዮን ገብረ ሚካኤል ከም አባላት ካቢኔ ሚኒስትርታት ኮይኖም ዘገልግሉ ዝነበሩ እዮም ሚኒስትር ፋይናንስ ኢትዮጵያ ነበር ዶክተር አብርሃ ከሰተ ሐዊሱ 7 መራሕቲ ከም ዝተሸሙ ፍሊጡም ተልእኾ ናይቲ ጊዜያዊ ምሕዳር ሰላምን ጸጥታን ምሕላው ናይ ምሕዋይን ስራሕ ምክያድ ስምዕ ፕሪቶሪያ በግቡእ ምትግባር ነገበን ምጽናት ዓሌት ተሓታትነት ምርጋጽን ኩነታት ምምቻን በዲሞክራሲያዊ አገባብ ዝተመረጸ መንግስትን ምቋም ሃዋሁ ምፍጣርን ይኽብል አብ መግለጺኡ አብሪሁ እቲ ንጹር ተልእኾና ወዳደባን ዘሎ ጊዜያዊ ምሕዳር ብሓደ ጽግዕተኛ ጉጅለ ተጨዊዩ ዝተመስረተ ዕላማ ገዲፉ በዘይ ውጥን አንፈትን ናብዚ በጽሕሉ ምባል ነቲ ምሕዳር ከም ወኪል ናይቶም ህርፋን ዘሎም ሰባት ኮይኑ የገልግላሉ ክብል ነቂፉም እቲ ኣብ ትሕቲ ጊዜያዊ ምሕዳር ተሓቢኡ ዘሎ ጉጅለ ንሓይልታት ጸጥታ ትግራይ ኣብ ሱሩ ብምእታው ንነብሱ ናብ ወታደራዊ ምልኪ ክቕይር ፈቲኑሉ ክብል ኮኒኑም እቲ ጉጅለ ዝያዳ ስልጣን ኣብ ዝረኸበሉ እዋን ካልእ ሳዕቤናትን ሃገራዊ ሓደጋን ከምጽእ ምዃኑ ንጹር ኮይኑሉ ኢሎም ብዶክተር ደብረጽዮን ገብረ ሚካኤል ዝምራሕ ህዝባዊ ሰልፊ ሓርነት ትግራይ ኣብ ጊዜያዊ ምሕዳር ዘሎ መሰረታዊ ጸግማትን ምፍታሕ ስጉምቲ ክወስድ ዝብል ብ14 መስከረም 2017 ናብ ዘውጽኡ መግለጺ ከም ዝገለጸ ይዝከር ሓይልታት ጸጥታ ክልል ትግራይ አቶ ጌታቸው ረዳ ዝምራሕ ካቢኔ ሚኒስትር ጊዜያዊ ምሕዳር እቲ ክልል ዘውጽኡ መግለጺ ሲዕቡ በመሪሕነት ጊዜያዊ ምሕዳር ይሰርሓሎ ጅቡቲ ዝምድና ምስ ኤርትራ ናብ ንቡር ክትመልስ ከም እትደሊ ገሊጻ ጅቡቲ ምስ ጎረቤት ሃገር ኤርትራ ዘለዋ ዲፕሎማሲያዊ ዝምድና ናብ ንቡር ክትመልስ ድሉት ምዃና አፍሊጣም ኣብ መንጎ ክልቴን ሃገራት ዘሎ ዘይደቀሰ ዶባዊ ምስሓብ በዘተ ክፍታሕ ከም ዘሎ ቋሚ ወኪል ጅቡቲ ኣብ ሕቡራት ሃገራት ተዛሪቦም መሐመድ ሰይድ ድዋላ ንሓፈሻዊ ባይቶ ሕቡራት ሃገራት ኣብ ዝስምዑ መደረ ጅቡቲ ሃልዋት ናይቶም ኣብ ዶባዊ ግጭት ክልቴን ሃገራት በኤርትራ ተማሪኾም ዝበሎም ወታደራት ክትፈልጥ ከም እትደሊ ጠቂሱም ናይቶም ሃልዋቶም ዘይተፈልጠ ወታደራትና ዕጫብ ልብና ዝለዓለ ቦታ ዘለዎ እዩ ስራ ቤታቶም ድማ ሓዲዩ ክፈልጡ ይደልዮም ኢሉም ጅቡቲ ምስ ኤርትራ ዝምድና ናብ ንቡር ንምምላስ ድሉት እያ ዘላ ነቲ ዶባዊ ምሳሓብን ብኻልእ ጉዳያት ዘጠቓልል ግጭት በመሰረት ዓለም ለኻዊ ሕጊ በዘተን ምፍትሑን ቅርብቲ ያኽብልቲ ዲፕሎማሰኛ ነጺሩም በወገን ኤርትራ ብዛዕባ መግለጺ ጅቡቲ ዝተዋህበ ወግዓዊ ግብረ መልሲ ዛጊት የለን ዝምድና ክልቴን ሃገራት በሰንከቲ ኣብ 2008 ዝተወልዐ ዶባዊ ግጭት ክሳብ ሎሚ ናብ ንቡር ከም ዘይተመለሰ ይግለጽ እቲ ምስሓብ ናብ ወታደራዊ ረጽሚ ኣምሪሑ ምንባሩ ዝዝከር ኮይኑ ጅቡቲ ገለ ወታደራት በኤርትራ ድሕሪ ምትሓዞም ሃልዋቶም ከም ዘይትፈልጥ ክትከስስ ጽኒሓ
بوغن إيرترا ግን ዝሓዞም ወታደራት ጅቡቲ ከም ዘየለውን እቲ ምስሓብ ምዕራባውያን ሃገራት ዘሳወሩ ጉዳይ ምኾነ ክገልጽ ኒሓ ነቲ ኩነታት ንምህዳእ ሃገረ ቀጠር ወታደራት ኣብ ዶባት ክልቲአን ሃገራት ብምስፋር ተጻቦታት ደው ኣብ ምባል ወሳነ ተራ ከም ዝተጻወተት ይፍለጥ እንተኾነ እቲ ንቐጠር ኣብ መንጎ ሃገራት ወሽመጥ ዝተፈጠረ ወጥሪ ብስዑድን ዕማራት ዓረብን ዝምራሕ ኬዳን ንቐጠር ብምንጻሉ ነቲ ኣብ መንጎ ኤርትራን ቀጠርን ዝነበረ ዝምድና ስለ ዝተንክፉ ወታደራታ ክትስሕብ ከም ዝተገደደት ይዝከር ፕሬዝደንት ኢትዮጵያ ሳህለወርቅ ዘውዴ ካብ ስልጣና ወሪዳ ብታየ አጽቀ ስላሴ ተተኪያ ፕሬዝደንት ኢትዮጵያ ሳህለወርቅ ዘውዴ ካብ ስልጣና ድሕሪ ሙራዳ ኣብ ክንዳ ድማ ታየ አጽቀ ስላሴ በወከልቲ ህዝብን ቤት ምኽሪ ፌደሬሽን ፕሬዝደንት ታገር ኮይኑ ተመሪጹም አምባሳደር ታየ ካብ መፋሮ ዝሓለፈ ዓመት 30 ጥር 2016 ባቋጽራ ገዝ ጀሚሩ ሚኒስትር ጉዳያት ወጻኢ ኮይኑ ተሰይሙ ከም ጽንሕ ይፍለጥ ንዝሓለፉ 6 ዓመታት ፕሬዝደንት ኮይና ዘገልገለት ሳህለወርቅ ዘውዴ ኣብቲ ተረኺባ ስልጣና ነቲ ሓሙሻይ ፕሬዝደንት ኢትዮጵያ ኮይኑ ዝተመዘህ ሚኒስተር ታየ አጽቀ ስላሴ ረኪባላ እዚ ሃንደበት ዝተኸሰተ ፖለቲካዊ ምዕባለ ነቲ ኣብ ዝሓለፈ መዓልታት እታ ፕሬዝደንት ነበር ዘተንበህቶ ግን ዘይደርግሕቶ መልእኽቲ ዝግሃደ ኮይኑሎም ፕሬዝደንት ሳህለወርቅ በቀዳም 25 መስከረም 2017 ንገለ ክፋላት ግጥሚ ደርፊ ፍሉጥ ድምፃዊ መሐሙድ አሕሙድ ብምጥቃስ ኣብ ኤክስ ሕሳባት ዝርግሓቶ ዘይንጹር መልእኽቲ ንተጠቀምቲ ማሕበራዊ መራኸቢታት ምድንጋር ፈጢሩ ከዘራርብ ቀኒዩ ነይሩ ይኹን እምበር ካብ ግጥምታ ደርፊ ዝወጽእ ሓሳባትን መደምደምታ ነታ ፕሬዝደንት ቅር ከም ዝበላን ከምኡን እትኸደሉን እትወጻሉን ከም ዝጠፍኣም ነዚ ድማ መልሳ ስቕታ ከም ዝኾነ የምልክት ኣብ መደምደምታ ናይ ተሓጺር ጽሑፋኻ ነዚ ናይ ስቕታ ኣማራጺን ሓደ ዓመት ከም ዝፈተነቶ ገሊጻ ይኹን እምበር ስቕታ ክትመርጽ ዘገደዳ ጸቕጢ ካቢናይ ሸነኽ ከም ዘጋጠማን እንታይ ምዃኑን እታ መራሒት ሃገር ብንጹር ኣይገለጸትን ኣብ እስራኤል ዕጡቕ ብዝፈጸሞ ተኹሲ ፖሊስ ተቐቲሉ ካልኦት ድማ ቆሲሎም ኣብ ደቡባዊ እስራኤል ከተማ ቤርሸባ ብዝተፈጸመ ተኹሲ ሓንቲ ጓል 19 ዓመት ፖሊስ ክትሞትን ከላ ካልኦት 10 ድማ ቆሲሎም ክብሉ ሰመዚ እታ ከባቢ ገሊጾም እቲ ምጥቃት ኣብ ማእከላይ መደበር ኣውቶቡስ እታ ከተማ ዝተፈጸመ ኮይኑ ፖሊስ ነቲ ፍጻመ ግብረ ሽብራዊ ምጥቃት ዝብሎ ኮይኑ እቲ ዕጡቕ ብጥይት ተቐቲሉ ኣገልግሎት ኣምቡላንስ እስራኤል ን10 በቲ ምጥቃት ዝቆሰሉ ሰባት ይሕክሙ ከም ዘለውን ካብኣቶም ገሊኦም ድማ ብጥይት ከም ዝተሃረሙን ገሊጹ ካብቶም ዝተገዱ ሓደ ኣብ ቁርብ ክብሪ ዝበለ ኩነታት ከም ዘሎ ዝገልጹ ሓካይም ኣገልግሎት ኣምቡላንስ ተሃገር ካልኦት 4 ድማ ኣብ ማእከላይ ኩነታት ከም ዘሎ ገሊጹ እቶም ግዳያት ናብቲ ኣብ ቀረቦም ዝርከብ ሆስፒታል ሶሮካ ተወሲዶም ኣለው መባእታዊ ምርመራ ፖሊስ ከም ዘመልክቶ እቲ ዕጡቕ ኣብ ውሽጢ ሒደት ካሊታት በቶም ኣብኡ ዝነበሩ ሓይልታት ጸጥታ ከም ዝተቐተለ ተፈሊጦም ድሕሪ ዝመጥቃዕቲ መግለጺ ዝሃበት ሚኒስትሪ መጓዓዝያ እስራኤል ሚሪ ሬጌቭ ስድራቤት ኣሸበርቲ ካብቲ ሃገር ክጥረዙ ጸዊዓ ንሳ ስዒባ ኣብ ምድሪ እስራኤል ዝፍጸም ምጥቃዕቲ ንምክልኻል መቕጻዕቲ ዝወሃበሉ ግዜ በፂሕና ኣለና ክትብል ኣብ ኤክስ ገጻ ጽሒፋ መራሕቲ ተቃዋሚ እስራኤል ያይር ላፒድ ወገኑ ነቲ መጥቃዕቲ ከቢድን ንዕቐት ዝተመልኦን ክብል ዝገለጸ ኮይኑ አንጻር ግብረ ሽበራ በርቲና ክንሰርሕ ኣለና ክብል ኣብ ኤክስ ሕሳቡ ጽሒፉም ኣብ ዝሓለፈ ሰሙን ኣብ ከተማ ተልኣቪቭ ኣብ ከባቢ ጃፋ ሓደ ዕጡቕ ኣብ ልዕሊ ሰላማውያን ሰባት ብዝኸፈቱ ተኹስን መጥቃዕትን ካራን 7 ሰባት ከም ዝተቐተሉ ዝዝከር እዩ ሰብ ስልጣን እስራኤል ቀዳማይ ዓመት ናይቲ ኩናት ጋዛ ዘስዓበ መጥቃዕቲ ሓማስ ካብ ዝቀራረባት ሒዞም ኣብ መላእት ሃገር እኹል ጥንቃቐታት ይገብሩ ከም ዘለዉ ምግላጾም ይፍለጥ ዝኽብርኩም ተኸታተልቲ ንሎሚ ዝበልናዮ መሰናዶና ኣብ ዝውዲና ኣለና ምሳና ስለ ጽናሕኩም ብልብና መስክን በብዘለኹም ሰላም ተመነና